سلام زخبركم تخطاتلتي لسه سبورت كميك أنيخم نلوم قدامون نعخم يمهرو يحبرو يزاني وزبلنا يمتحستو حيزالكم قريبا لخو نمكتتالكم بخبر الزعدم أمير علي مدبنا كموترو بطعم زي ما يكفلم نزات سعب درفي بحبار مستمغرا سلام زي خبركم تغطاتلتي مربات تيفي بحفشات تغطاتلتي مرب لسه سبورت ما بفلاي هاجراو فدريشن كعسو سكيعت يرترا رابعي هاجراو وددر كعسو سكيعت ناي سلسته بسلسته كاب على السلاسة حدر كساب حادة تحساس هاب كتبا من دفرا كايدوم زي تبات أحنة كعسو سكيعت هاب كله بزبلتي ما استخايد هاجراو وددر نحمش الزغباتات مالت زغباتات مأكل عن سوا دوبوب غاش باركا سيمناو قحي بحري زساتفن صعقه زنبرون وددر كوينو بكلتي صوتا مس منبارو تتصاوتي فتاني نيرو زحلف عامت اب كتما اسمرا زتخايده سالسي هاغرا وددر بدك توعتيو زوبا عنسوان زوبا ماكرتيعا عوتي سلازنبرت زوباتات نز كبرزي بسمن متكا بحفشا زوبا ماكل دما بفلاي فلي زبولو مدلات بمغوارين ناب كتما مندفرا اغنيان هاجراو فدريشن كعسو سكيع درو نايتي وددر سوتافي تساتفتي ابسترغا غصلو عقابه مغبار بقدم تختل 23 صوتاتات كسرعن كلو كابزي غانتاتات اب حدن زكايدو وددر بزاكوبو نتوي ناب زغصلنا يدو كام حلاف وددا زسغرالو غطماتينا كايدن ابزي زوا دوباوي قح بحر تكنيكاو مغنيات زبغروتلو هاجراو وددر بحفشا زواتات صبغ زخونه ناي تودادانت منفس كنصبارقا بمخالن نتستخايده وددر كاب زهابو مغرجيو زواتات ماكلنا عن سوانا بكلتي صوتاتات تنفصام زبصحا زواتاتين ابن دك توعتون فصام زبصحا زواتات تاناي زحلف عامت شامبيونز نبرت عن سوا انصار تاكلاي درجه بمحز نوددرا بمفصامات الشلاميت برو ميداليا زخون زوبا ماكلين يرن ابن دك انسيو خا مسنلكت زواتات عن سوا ماكلنا بزكايدو صوتا زوبا عن سوا ابناي زوريا صوتاتا سعرت كيقمست نوددرا بمعواتنا فصامك توصعن كلا زوبا ماكلكا نزوا دوبوب بمرتعانا فصام قطم سغيرا بزانه فصام صوتا بمسرت حقي ناي سلسه صوتا كعسو سكيت زوبا عن سباب قداميت صوتا مستعود شامبيون كتكون زوبا ماكل اب قداميت صوتا مستعود كن شامبيون كتكون اندغنا كاليتي قطم مس عن سباب بمكاريا شامبيونتا كتوحز انتوينا كدعوت نيروا اب قداميت صوتا زوبا ماكل اب العلي زوبا عن سباب كتعوتن كلا بتا صعبت صوتاون ماكل دقيما بمعواتا شامبيون كتكون كيلا بزم سر زوبا ماكل شامبيون بمخانا تشلاميت ورق مداليان وانچان 4000 نافا عدقن كعسون كشلم كلا زوبا عن سوا كاليت بمخان تشلاميت برو مداليان 3000 نافان كعسون زوبا دوبو دما سلاسيت بمخان تشلاميت نحس مداليان 2000 نافان كعسون كوينان زوبا عن سوا 3000 نافان برو مداليان كعسون كاليتو غينا سعوتان نايدا كنسيو زوبا عن سوا 4000 نافان ورق مداليان كعسون عدكن شامبيون رابعي هاجرا وددر كعسو سكي سلسة زوبا ماكل عباي وانشان 4000 نافان ورق مداليان اب نيدك توعتي مسنلكت دمازن زوباتا دقيمنا فصام بمرخابن افقاري سبورت سمعيتو زغسقسه خويني قريبو
ኣብዚ ውድድር ዞባ ማእከል 19-14 ዝኾኑ ውፅኢት ብምዕዋት ንናይ ቅድሚ ዓሚ ክብራ ደጊማ መሊሳ በዚ መሰረት ዞባ ማእከል ተሸላሚት ወርቂ መዳልያ ዋንጫን ኩዕሶን ዕጥቅን ከምኡ ድማ 4,000 ናፋን ክትከውን ከላ ካልኦት ዞባ ዓንሰባ ተሸላሚት ብሩር መዳልያን 3,000 ናፋን ኩዕሶን ሳልሲቲ ዞባ ካሽባርካ ተሸላሚት ናሓስ መዳልያን 2,000 ናፋን ኩዕሶን ብምዃን ተሸሊመን ብዘይካ ዝውን ሃገራዊ ፌደሬሽን ኩዕሶ ሰኪዔት ኤርትራ ናይ 3 ነጥቢ ነፃ ዳርባ ኩዕሶ ብክልቲኡ ጾታ ብምስርዑ እውን ነቲ ውድድር ተወሳኺ መቕረት ካብ ዝሃበዩ ነይሩ ኣብዚ ብዞባ ማእከል ጥራይ ዝዕብለል ዝነበረ ውድድር ኣብ ናይ ሎሚ ዓመት ከም ዞባታት ዓንሰባን ካሽባርካን ደቡብን ተወዳደርቲ ኮይኖም ብምቕራብን ነቲ ውድድር ካልእ መቕረት ዝሃበዩ እዚ ጾታ ከምቲ ናይ 3-3 ናይ መጻረዪ ውድዳት ብምስራሕ ኣብ መዛዘመ መዓልቲ ብክልቲኡ ጾታ ናብ ፍጻመ ዝሓለፉ ወከፎም 3 ተጻወትዮም መፈላለዪ ውድድር ኣካይዶም ኣብ ናይ ደቂ ተባዕትዮም ስንምልከት ናይ ዞባ ማእከል ተመስገን ፀሃየ ዕውት ብምዃኑ ተሸላሚ ወርቂ መዳልያን 500 ናፋን ክኸውን ከሎ ኣብ ናይ ደቂ ኣንስትዮ ድማ ናይ ዞባ ዓንሰባ ተጻዋቲ ሰባ ሸሪፍ ተሸላሚት ወርቂ መዳልያን 500 ናፋን ኮይና ብዘይካዚ እዞም ተጻወቲ ብሉጻት ተጻወቲ ከምኡ ድማ ብሉጻት ኣመዝገብቲ ናይ ዝውድድር ብምዃኖም ተሸለምቲ ወርቂ መዳልያታትን ዕጥቅታትን ከምኡውን ወከፎም ተሸለምቲ 1,500 ናፋ ብምዃን ካብዚ ብፍሉይ ዝደምቑ ተጻወቲ እዮም ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኣብዚ ውድድር ተመሓይሸን ዘቕረባ ዞባታት ማለት ብደቂ ተባዕትዮ ንዞባ ካሽባርካ ብደቂ ኣንስትዮ ድማ ንዞባ ዓንሰባ ፍሉይ መተባብዒ ሽልማት ዓዲሉ እዩ ዝኸበርኩም ተዓዘብቲ ብዛዕባ እቲ ክካየድ ዝቐኒ ምዕሩግ ሃገራዊ ውድድር ንኣባላት ሃገራዊ ፌደሬሽንን ኣሰልጠንትን ከምኡ ድማ ኣብዚ ውድድር ብሉጻት ተጻወቱ ኮይኖም ንዝተሸለሙ ኣዘራሪብናዮም ኣሎና ሰናይ ምክትታል መንሰይ ሙልጌታ ዝሓለፈ ዓመት ዞባ ማእከል ኣብ ከተማ ኣስመራ ዝተኻየደ ሳልሳይ ሃገራዊ ውድድር ብናይ ደቂ ተባዕትዮ ካልኣይ ደረጃ ሒዛ ነይራ እስከ ብሓፈሻ ግን ነዚ ውድድር እዚ ኣብ ግምት ብምእታው ዓይነት ምድላዋት ኢኹም ጌርኩም ነዚ በቂዕኹም ዘለኹም እቲ ናይ ዝሓለፈ ዓመት ዝነበረ ክብሪ ቻምፒዮን ናይ ደቂ ተባዕትዮ ካልኣይ ደረጃ መሓዞም ኣይተዋሓጠትና ብዞባ ደረጃ ማለት እዩ ነቶም ዝነበሩ ኣሰልጠንቲ ብጣዕሚ ዘመስግኖም ስለምንታርቲ ደረጃ ስለዘብፅሕዎም ማለት እዩ ግን ነቲ ዝነበረ ክብርና ንክንዓቅብ ናይ ቅድሚ ዝነበረ ክብሪ ንክንገብር ኢልና ኢና ዝተኻእለና መጠን ሰሪሕና እቲ ዝነበረ ግዜ ኣዝዩ ሓፂሩ ከባቢ ናይ 7 መዓልቲ ገለ ነርና ማለት እዩ ግን ኣብቲ ዝነበረና ተጣፊና ነቶም ተጻወትቲ ንጎምሸትን ትሬን እናግበርና ኢና ነዚ ዓወት እዚ በቂዕና ማለት እዩ እቲ ብቕዓት ናይ ዞባታት እኳ ካብቲ ዝነበረ ቅድሚ ሕጂ ኣብዚ ናይ ሕጂ ዝነበረ ኩሎም ተወዳደርቲ ኮይኖም ማለት እዩ ከም ዝረኣናዮ ዞባ ካሽባርካ ዞባ ዓንሰባ ናብቲ ቶፕ ክኣትዋ ጀሚሮም ትፅቡቕ ነገር ንሱ ማለት እዩ ናይ ሎም ዓመት ውድዳት ከመይ ነይሩ እስከ ከመይ ነይሩ ዞባኽን ከመይ ተዋፂኽኖ ብጣዕሚ ፅቡቕ ካብ ዞባና ተዳሊና ኢና መፂና ዘድሊ ግቡእ ትረይና ሰሪሕና ኢና መፂና ክንዕወት ኢልና ኢና መፂና ናይ መዓልቲ ኮይኑ ግን ተሳዒርና ግን ብልስቲ ተጻዋቲት ብልስቲ ኣመዝጋቢት ኮታሲ 3-4 ተዳልዩ ነበረ ሽልማት ረኺብኪ ኣለኺ እስከ ከመይ ነይሩ ናትኪ ውልቃዊ ምድላው ብጣዕሚ ፅቡቕ ነይሩ ክወስደስ እምነ ነይረ ሓንጎለይ ንከኣ ዝያዳ ምስ ወሰድኩስ ብጣዕሚ ተሓጒሰ እንታይ ውልቃዊ ፃዕርታት ጌርክ እስከ ነዚ ውድድር ዘድሊ ትሬኒንግ ገይረ ኣሰልጠንተይ ትሬን በስርሑኒ ኤማን ዳንኤልን ብጣዕሚ ደመስግኖም ንዓመታስ ኢንሻአላህ ኣብ ዝለዓለ ደረጃ ንበፅሕ ንኸውን
إن شاء الله كأنت يسك عبنا والد دك نشتيو بزح تعطى يلا جس زغ معبل على مجمرتا اسمي تمسكن صحي بحال كم ودا تحت 10 ساعات أدنى غراو فدريشن زدارولنا صوتا نزوا ماكل وكيله صوت متي كمينيرو ناي لوم عمت وددر زواهم عبلال بزغونه بقعتها تعاويتها زلا اسكم دلواتكم كمينيرو فلما مجمرا عامون كم زعمت صايته نير جاو بزح زواتات بطعمي بلو زغونه بقعتها رين ابز حجون زبلت صبغ متين اب طعمي اجي كالوت كوينا ودينا ابزاخا بزح ترينين بزح بدلاوات جرنا نابز صوتا زي تدالينا انا متينا عودكا يسالنا ماتي رغينا مودادورتكم زواتات كميركم من قليلنا خون كونن دين زعوت زرخكم زلكم ويس كمي نو زين كلهم زواتات بطعمي صبغ دخونه لوطن صبغ دخونه معبالن صبغ دخونه صوتان ينارينا تودادرنا دلو صوتا ينارينا بو منصركا نحنا خا بطعمي ترين جرنا تدالينا برتينا ينا متينا خابتا زنبره تماحشنا ينا متينا بزو منصركا تعوت رغينا مالتي ناي ابزو وددرزي نسخان زوباخان بوزح ነገር ይኹን ደምኩም ዘለኹም زوباخم ሻምፒዮን ኮይናላ ቡልስ ተጻውታይ ቡልስ ናይ 3 ነጥቢ ዳርባ ነበረ ኮሙን ቡልስ አመዝጋቢ ሸቶ እስከ እንታይ ዓይነት ውልቃዊ ልምምድ ይኻ ጌርካ ነዚ መጀመሪያ ኣብዚ ባስኬትቦል ስፖርት ተባል አቦይ ፀሐይ ወልደ ማርያም ማለቲ ኣብ ኩሉ ኣብ ንጥፈታተይ ኣብ ኩሉ አካይዳት ትምህርት ኣብ ኩሉ ሓገዝን ሞራልን ድበኒ በዚ ገጣም ዚ ከመስጉነ ደሊ ፀሐይ ወልደ ማርያም ከምኡውን ሓወይካ መጀመሪያ ከዓ ገዛውተይ ኣብ ወቸፊላ ከባቢ ከምኡውን ብዙሕ ኮችስ ኣብዚ بقعت زخبصه بطعمي دغف دغور لا يالو مجمريا فليمون يمانه كلاي نغوسه كوچ نغوسه اجون سيمبا تقلالا ግን ኣብዚ بقعت زخ ከምዚ بقعت صبلي لا خرزا حجزني ملجيتا برقت بطعم ابي وته بزح تراس تصاوت اب سبورت يمو بطعم مسغونه دلي ኣብዚ قتيله امز دريلنا خا صبق دخونه وددر بنواركان هاغراو فدريشن كوسه سكيتكا كيمسكونكو حالف ايلنا انا اتو يوناس نغاش يبال اب هاغراو فدريشن كوسه سكيت ኤርትራ كم وانا صحفتني يغلغلالو ማለት حرايزي هاغراوي وددر لومي تزازيملو بحافشابتي تكنيكاوي مدايو زلكا تصصاب كتكافلنا حراي زي رابع هاغراو وددر كوسه سكيت فولي زغبرو نغرالو سوغا كصالي ابزا ماكل نغبرو منبرنا اتي ولات كلታት ولا كله معباله ገለ ابت زباي حصار نيرو اجكن بز حلف عمت بزغبرنا وسانه تكنيكاو وسانه ابزواتات كنوص وسينا اتخكايدو لسحسبون تقدمت ዛ ሻምፒዮን ዝኾነት ናይ ዝሓለፈ ዓመት 70 ሰባይ ተሓሲቡ ነይሩ ከረን እንተኾነ ግን ሜዳ ተባላሽ ስለጸናሐና ናብ ዘዋዶ ቡክንኪር ፈት ኪልና ማለት እዩ حافشات تكنيكاو مدايو ابغلين زواتات صبق متي ابغلين كا كعاباز قبن كابتس نورو زغدلاون ريناينا مالتي انتي يخون تي مغنيات نايتي مقدال بقعتن زبلكاو مقدال بقعت كفلت اللي مغنياتو زي مسراحي كلا يكونن عند بيت اب توددن سبا حاله طرح تتبتبل اسيت مقدال بقعت كون زغل كالو ولا حنت مغنيات يقولون اتم قط عبيت غيرهم زموصو خا سلسرو حلو طرح كال ساتا فلي نغر مانات وددر كبال كله تزي كونو كم زقصاله وددرات كلغل دارغا بوزو اي كايدني سيت ناي كعسه سكيت بهاجه درجه قرب كن نحاف نخيبل زعنق تزلو مالتي بقعت ناي تتصاوتي مس ناي زحالفه زكركمو وددات مغنياتو حجي رابع عامت زكر زلو يوددر زي 3 عامتاتون تخايدلو نسوب من نصار زمزغب استمزغب شتوتات ወይ ካሊፉሊ ምዕባለ ተራይዎ አሉና ዝገምገምና ነገር እንተሎ ኣብቲ ብሸቶታት እንደሃር መጺና ፉሊ ዝገብሮ ናይ ሎማ ዓመት ብፍላይ ብዞባ ማእከል ዳርጋ ዝበዝሕ ፀወቶም 21 ነጥቢ እንዳመዝገበን ወዲሞ ማለት እቲ ፀወታ ወይ 10 ደቂቃ ዝውዳ ወይ ቀዲማ 21 ነጥቢ ዘመዝገበት ጋንታ ያትዕወት سلاد دارجا أبزبز دارجا 90% تصخب صوتاتهم 21 نتو እንዳመዝገበም ወዲሞ ዝፍሉ ካብተ ነጥብታት ተመዝገበ ማለት እዩ ወላብቶም ናይ ወልቅ ዘመዝገቡን
كلتيهم دك تبعتين دك انسيون 54 شوطات امزغبا دك تبعتي 55 شوطات امزغبو سلازي ابت شوطه مزغب فلات غانتاتات صبغ معباله كاب زراي تخالق ابت تكنيكاو مدايو خا حدا تصبو نغورو تحت 10 عامت ኢና نغبرو خلنا زملو معامت تصافو نعامتا ايموتونيم مناتو تعدنيهم حلفبل ناسو يم تتكات زموتو حدا خبت صبو ነገር ዝገበና ለህጂ ሓድሽ በቃዓቲ ኻትሪ ኩሉ ግዜ ከም ጽባዕ አንተ ይዝበልከ ኸይ ገለን ዞባታት ፍሉይ በቃዓት ኢና ለን ፍሉይ ሰማሓይሻ ጋንታ ገለንካ ጎዲለን ጸኒሕናና ማለት እዩ ስመይ መምህር ተስፋ አለም ብርሃነ በሃል ኣብ ፌደሬሽን ዞባ ዓንሰባ ድማ ኣብ ወንበር ዞባ ዓንሰባ ጋንታ ዓንሰባ ጠርኒፍና ኢና መጺና ዘለና ራይ መምህር ተስፋ አለም ኣብ ናይ ሎም ዓመት ዝነበረ ውድዳት ዞባኹም በክልቲ ጾታ ተሳቲፋ እስከ ከመይ ስኹም ትግምግሙ ኣብዚ ናይ ሎም ዓመት ነበረ ተሳታፍነታ መጀመሪያ ተጻወታ ጽቡቅ ይነሩ ቀዳማይ ነገር ኣብ ክንዲ ኩሉ ግዜ ኣብ ዞባ ማእከል ኣብ አስመራ ዝካየድ ውጪልካ ካልኦት ዞባታት ምክያዱ ጽቡቅ ነገር ይነሩ ካልኣይ ነገር ካ ብኩሉ ተዳሊና ኢና ልዕለ 2 ሰሙን ዝኸውን በቲ ዓቕምና በቲ ኣሃዱ ባህልን ስፖርትን ይሁን ጨንፈር ስፖርት ዝኣክል ምድላዋት ንኽንገብር ትዘድለና ነገራት ኣማሊእልናዩ ክልተ ኣሰልጠንቲ ጌርና እኹል ዝኾነ ምድላዋት ጌርና ኢና መጺና ናይ ዓመት ሻምፒዮን ስለ ዝነበርና ድማ ብክልቲኡ ዓወትና ንኽንደግም ኢልና ኢና መጺና ነርና ተኾነ ግን ካልኣይቲ ወጺና ኣለና ብክልቲኡ መወዳድርትኹም ከመይ ረኺብኩምን ዞባታት መወዳድርትና ጽቡቕ ነይሩ ካብቲ ናይ ዓሚ ኩለን ቅድሚ ሕጂ ዞባ ማእከል እያ ተወስዶ ተባሂሉ ምድላዋት ድኹም ነይሩ ዝሎም ዓመት ግን ኩለን ዞባታት ጋሽ ባርካ ይኹን ደቡብ ዝኣክል ምድላዋት ጌረን መጽን ብሙሉአን ድማ ተወዳደርቲ ነይረን ለስብለካ ናብ ኩሉ ማዕረኽ ባጻሕ ምቃሉት ባስኬትቦል ትጽቡቕ ጎኒ ናይ ዝናይሎም ዓመት ውድድር አራይ መጀመሪያ ሽመይ ፋሲካ ኢሳያስ ባል ካብ ዞባ ጋሽ ባርካ ጸሓፊ ናይ ፌደሬሽን ኩዕሶ ዘክዕት እየ እዚ ውድድር ናይ 3 on 3 ከም ዞባና ማለት ካብ 5 ንኡሳን ዞባታት ዝተዋጽኡ ኮይኖም ዞባ ጋሽ ባርካ ወኪሎም ካ ኣብ መንደፈራ ዝካየድ ዘሎ ናይ 3 on 3 ሃገራዊ ውድድር ማለት እዩ ወኪልና መጽናና ጾታ ትሪኦ ኸለኻ ከም ጾታ ኣብ ኩሉ ነገር ማለት ኣብ ኩሎም ስፖርታውያን ጽቡቕ ዘሎ ተወዳዳርነት ኣብ ኩሉ ሎ ቅርብ ንሕና ከም ዞባ ጋሽ ባርካ ምስ ነቕሞቶ ናይ ኢኖቬሽን ቅርብ ሽግራት ኣሎ ኣብዚ ቅርብ ናይ ሓደ መዓልቲ ናይ ክልተ መዓልቲ ክትህሉ ነቲ ወይዘር ክትለዋመዶ ዝበለጸ ግን ሃንደበት ኣቲኻ ናብ ጾታ ንኣትሉና እቲ ምድላዋትና ኣብዚ ቅርብ ደኽመና ኣሎ ከም ጾታ ጽቡቕ ነይሩ ዞባታት ከመይ ረኺብኩምን ኣብዚ ውድድር ብጣዕሚ ጽቡቕ ዞባ ዓንሰባ ዝሓለፈ ዓመት ጎመል ኮይና ኸይዳ ነይራ ሎም ዓመት ቅርብ ጎዲላና ካልኦት ምስራሕ ዘልዮ ኣሎ ብዙሕ ዝተርፈና ማለት ዝወሓድ ትሒዝናያ ዘለና ከም ካልኦት ዞባታት ማለት እዩ እቲ ዞባ ማእከል ሰንትራል ኮይኑ ዝኸደ ዘሎ እዩ እቲ ዝዓበየ ዘሎ ግን ኣብኡ ክንበፅሕ ብዙሕ ፃዕሪ የለና ከም ስራሕ ማለት እዩ ክድፋኣሉ ዘሎ ኣብ ኩለን ዞባታት ማለት እዩ ከም ስራሕ ክፀቕጥሉ ዝደልዮ ብዙሕ ስራሕ ኣሎ ናይ ግራስሩት ማለት እዩ ዝዓበየ እሱ ንጥፈታት ኩዕሶ ሰኪዔት ኣብ ዞባ ጋሽ ባርካ ከመይ ኣሎ ንስኻ ከም ዋና ጸሓፊ ንጥፈታት ዞባ ሰኪዔት ኣብ ዞባ ጋሽ ባርካ ጽቡቕ ኣሎ ኣይብልኒ እንታይ ዝበሃል ደሓኒ ግን ምስራሕ ዘድልየና ስለ ዝኾነ ማለት እዩ ኣብቲ ናይ ግራስሩት ብጣዕሚ ምስራሕ የለየና እዚ ክብል ከለኹ ብኣንደር 19 መፂና ኣለና ኣንደር 15 ፆታት ገይሩ ክንረኽቦም ንኽእል ዝፈሪ ቆልዑ ሕጂ እዮም ጅምሩ ዘለዉ ክህልወና ይክእል ማለት እዩ ንመጻኢ ክንሰርሓሉ ብዙሕ ተስፋ ኣለና ማለት እዩ ሽመይ ሃንዋል ገብረትንሳኤ ይበሃል ወኪላ ዝመፅኹ ዞባ ኸ ዞባ ሰሜን ኣባይ ባሕሪ ኮይኑ ፕሬዚደንት ዞባ ሰሜን ኣባይ ባሕሪ ናይ ባስኬት ኩዕሶ ሰኪዔት ራይ አቶ ሃኒባል ናይ ሎም ዓመት ውድድር 3 ናይ 19 ዓመት ዞባ ሰሜናዊ ቀይሕ ባሕሪ ኣብዚ ክትፃወት ቀኒ ኣላ ብሓፈሻ እስኪ እዚ ውድድር እዚ ንስኹም ከመይ ረኺብኩም ኣለኹም ከመይ ከነይሩ ምድላውኩም ውድድር ኣብ ሓፂር ግዜ እንዲነሩ ተጠማፈ ከዓ ኣብ ክስተ ስለ ዝኾነ ውድድራት ዲቪዥና ስለ ዘየለ ኣብቲ ናትና ነበረ ውድድራት ስለ ዘይነበረ ኣብ ሓፂር ግዜ መፂና ተዳሊና ማለት እዩ ልክዕ ንምዃን ክንደይ ግዜ ናይ ምድላው ግዜ ረኺብኩም ነርኩም ናይ 2 ሰሙን ዝኸውን ምድላዋት ሓፂር ግዜ ተሓቢርና ማለት እዩ
ሃገራዊ ፌደሬሽን ማዕስ እዚ ሓበሬታ ዝናበኹም ይብሎ ሃገራዊ ፌደሬሽን ናይ ሰለስተ ሰሙን ሆን ክስተገርና ሓበሬታ ቅድሚ ሰለስተ ሰሙን ማለት ኣቶ ሃኒባል ብመሰረት ነቲ ፌደሬሽን ዝተወከስና ግን ቅድሚ ክልተ ኣዋርሕ ዝኸውን ብምሉእ እዚ ውድድር እዚ ከም ዘሎ ናብ ኩለን ዞባታት ከም ዘርግሐ እቲ ፌደሬሽን ነጊሩና እሞ ሰለስተ ሰሙን ከዓ ናይ ምድላው ግዜ ቅድሚ ሰለስተ ሰሙን ተሓቢርና ክልተ ሰሙን ከዓ ንምድላው ግዜ ነርና ትብለኒ ኣለኻ ቁሩብ ዝጋጮ መስል እሞ ልክዕ መዓስ ኢኹም ተሓቢርኩም ልክ እቲ ሓበሬታ መፂና ብቴሌፎን መጀመርታ ተሓቢርና ቅድሚ ወርሒ ገለ ዝኸውን ማለት እዩ ሕጂ ዳሕራይ ብክሳይ ከዓ ብወረቐት ከዓ ኣብ ናይ ሰለስተ ሰሙን ክተርፈ ከሎ መፂና ትወጋዕ ወረቐት ማለት እዩ ሞ ብሓፈሻ ዝውድድር እዚ ንስኹም ከመይ ትግምግሞ ዞባኹም ከመይ ተዓዚብኩም ኣለኹም እንታይ ኸትናትኩም ዕዮ ገዛ ካብዚ ትወስድዎ ዘለኹም ሕጂ ዞባና ብሓፈሻ ደኸም ኢሎም ኣለዉ ኣብቲ ብቕዓቶም ምክንያቱ ጠርናፈ ጋንታታት ስለዘየለ ውድድር ስሩዕ ውድድር ናይ ዲቪዥናት የለን ፕላስ ከዓ ዝኾነ ቆላሕታ ከዓ ደኽመት ከዓ ኣብ ናይ ኩዕሶ ሰክዔት ኣሎ ቆላሕታ ማለት እዩ ኣብቲ ዓይነት ስፖርት ኣብቲ ኩዕሶ ሰክዔት ብዙሕ ክስታይ ኣይኮነን ስሩዕ ዝኾነ ውድድር ስለዘየለን ኣብኡ ከዓ ቆላሕታ የለን ኣብ ኩዕሶ ሰክዔት ዝበዝሕ እሺ ስመይ ሳሙኤል ዮሃንስ ወይ ወዲ ቢቶ ተባሂለ ይፅዋዕ ኣብ ዞባኻ ከም ኣሰልጣኒ ባስኬት ኩዕሶ እግርን ዳኛን ኮይነ ነጥፍ ቶ ሳሙኤል እስከ ናይ ሎሚ ውድድር ኣብዚ ዓመት እዚ ማለት እዩ ኣብ ከተማ መንደፈራ ኣብ ዞባኹም ዞባ ደቡብ ዝካየድ ዘሎ እስከ ውድድርኩም ነዚ ውድድር እዚ ጋንታኻ እንታይ ዓይነት ምድላዋት ገይራ ኣብዚ ዞባና እሞ ኣብ ከተማ መንደፈራ ይካየድ ብምህላው ንዓና ምስቲ ናይ ቲፎዞ ትንፈልጦ ሜዳ ረብሓ እዩ እንተኾነ ኣብቲ ምድላው ግን ኣብ ውሽጢ ሰሙን ስለ ዝኾነ ናይቲ ንክንዳሎ ተፃወቲ ክንፈልጥ ወይ ኣብቲ ብቕዓት ከነምፅእ ቁሩብ ሕፅረታት ነይሩ ግን ናይ ዞባ ውድድር ስለ ዘይተኻየደ ኣብኡ እቲ ቀንዲ ስክፍታን ፀገም ፀኒሑ መዓስ ውድድር ከም ዘሎ ሃገራዊ ውድድር ከም ዘሎ ተሓቢርኩም መዓስ እሺ ንዓይ ሕጂ ከም ኣሰልጣኒ ሶሉስ ምሸት ናብ ሶሉስ እዩ ተሓቢርኒ ሶሉስ ተፃወቲ ተኻእትዮም ምርጫ ኣካይድካ ኣብ ውሽጢ 2-3 መዓልቲ ነቲ ናይ ዞባ ውድድር ወይ ናይ ሃገር ውድድር ክትዳሎ ዝብል መምርሒ ተዋሂብኒ ብኡ መሰረት ከዓ ስጋብ ሕጂ ነተን 2-3 መዓልቲ ትሬኒንግ ጌርና ነዚ ውድድር ክንሳተፎ በቂና ሞ ምስ ኩሉ ውድድር ማለት ምስቲ ዋሕዲ ናይ ምድላው ሙኻ ኣብ ከተማኹም ከዓ ዝካየድ ብምህላው ብሓፈሻ እዚ ውድድር እዚ ከመይ ረኺብካ ኣለኻ ብጣዕሚ ፅቡቅ ካብቲ ኣካየድቲ ናይቲ ውድድር ሃገራዊ ፌደሬሽን ሽዑ ዞባ ኢልካ ብጣዕሚ ፅቡቅ ንሃገራዊት ጋንታ ንዓ ንምሕያል ተባሂሉ ዞም ንኣሹ ሕጂ ዝፈርዩ ዘለዉ ተፃወቲ ኣብዚ ረኣናዮም ብጣዕሚ ተስፋ ዘለዎም ድሌት ዘለዎም ሕጂ ዝያዳ ነዚኦም ሞቲቬት ብኩሉና ሞቲቬት ክንገብሮም በዚ መገዲ እዚ ክንሕፀን ንደሊ ብሓፈሻ ዞባታት ከመይ ረኺብካየን ኣለኻ ኣብዚ ውድድር እዚ በዳህቲ ዶ ኮይኑ ረኺብካየን ዞባኹም ወይስ ከመይ ሓቂ ዘረባ ኣብ ገሊአን ዞባታት ገለ ደኻም ክህሉ ኢለ እንደተፀበ ኣብዚ ብዝረኣኽቦ ግን ሚዛናዊ እዩ ነይሩ ቁሩብ ናይ ዞባ ማእከል እቲ ዝያዳ ቀፃሊ ውድድር ብምህላው ናቱ ጉልሕ ቁሩብ ዕብለላ ተራእዩ እምበር ካልኦት ዞባታት ዳርጋ ሚዛናዊ ውድድር ተኻይዱ ራይ ፕሬዚደንት ሃገራዊ ፌደሬሽን ኩዕሶ ሰክዔት ኤርትራ ኢንጂነር ሄኖክ ኣሚነ ስለቲ ዝተኻየደ ዕዉት ዝኾነ ሃገራዊ ውድድር ናይ ትሕቲ 19 ዓመት ናይ 3 ቋዓብዚ ኣብ ቋዓኩም የውሃና ክንብል ንፈቱ ብምቕፃል እስከ ከም ፈለማ ሓቶ ክንሓታ እዚ ውድድር እዚ ከመይ ተዛዚሙ ከመይ ተኻይዱ መጀመርታ ምስ ዜና ዝገበርኩሞ ምክትታል የመስግን ብመፃል እዚ ውድድር ብጣዕሚ ፅቡቅ ተሰላሲሉ ካብቲ ዝገመት ናይ ወፃን ላዕሊ ከማ ከግምትና ወፃን ላዕሊ ነይሩ ቀፃሊ ኣብ ዞባ ማእከል ዝካየድ ህቡብነት ባስኬትቦል ኣብ ዞባ ማእከል ተደሪቱ ጥራይ ይመስለና ነይሩ ግን ኣብ ኩሉ ዞባታት መሪው ዝኾነ ውድድራት ከም ዘሎ ተዓዛቢ ከም ዘሎ ርኢና ኩሉ ዞባታት ከዓ ድሓን ዝኾነ ውድድራትን ክግምገም ከሎ ከም ሃገራዊ ፌደሬሽን ድሓን ዝኾነ ንምፃ ዘተባብዕ ዓይነት ውድድር ነይሩ ኢንጂነር ዞባታት ከነዘራርቦም ካብ ፀናሕናዮም ማለት እዩ ኣብዚ ውድድር እዚ ገሊኦም ቁኑዕ ግዜ ኣይተሓብርናን ዝበሉ ነይሮም እስከ ብሓፈሻ ግን መዓስ ኢኹም እታ መምርሒ ናይዚ ውድድር ከም ዘሎ ናብ ኩለን ዞባታት ዘርጋሕኩማ
እሺ ዘባታት ኮምፕሌን ክሎን ይፈልዩ ግን ኣብ ዝሓለፈ ዓመት ኣብ ዞባ ማእከል ኣብ ኣስመራ ብተኻይደ ውድድር ዓመት አሁን ካይዶ ውድድር ከም ካላንደር ሰሪዕና ሌላም ዓመት ድማ ኣብ ዞባ አንሰባ ከም ዕውቲ ዞባ አንሰባ ሰነበር ዓመት ንሳሳይ አገራ ውድድር ኣብ ዞባ አንሰባ ከተማ ከረንግ ካይ ተወሲኑ ኣብ ካላይ መንፈቅ ጸብጻብ ወይ ካብ ፍጻሜ ሽማግሌ አርሄባል ንገብርናሉ ጊዜ ድማ ዞባታት ወከልተን ሊኸን ውድድር ከም ዝካየድ ደፊን ዝኾነ መዓልቲ ከም ተወሰነ ግን ካብ ወርቻት እንደህሪዝ ከም ዘሎ ትውድራት ተነይሮን ነዚ ውድድር ካ ውድድር ምስ ገበርናይ ድማ ቅድሚ ወርሒ ብዋና ጸሓፊ ዘሎ ቀጥታት ኣማልዮም እቲ ውድድር ክካየድ ኣብ ከተማ ከረን ምዃኑ ተሓቢሮም ኣብ ከተማ ከረን ተሓቢሮም ኣብ ከተማ ከረን ግን ዘሎ ሕጽረታት ናይ ሜዳ ክካየዱ ከም ዘይክእሉ ስለዝሓበሩና ናብ ዞባ ደቡብ ከተማ መንደፈራ ተቀይሩ ኣብ ዞባ ደቡብ ድማ ከተማ መንደፈራ ሕላሃት ነይሩ ወይነት ውድድር ክነካይድ ኣብ መጨረሻ ግን ኩለን ዞባታት ድልዋት ምዃነን ስለዝነገረና ብዘይካ ደባቅ የባህሪ ውድድር ተካይዱ ዞባታት ኣይርዳእኒ ካበይ መጺእ ሓበሬታ ግን ቅድሚ ወርሒ ብጽሑፍ ተሓቢሮን ቅጥዕታት ከማልኣ ተነጊሮን ንኣብነት ብውልቀይ ኣብ ዝሓለፈ 2 ሰሙን መገሻ ነይሩኒ ዞባ አንሰባ ኣብ ዝኸድ ኩሉ ሆማን ደብዳቤ ነቲ ቅጥዕታት ተማልየ ተመሊሰ እዚ ከመረጋገጽ ኾንና ኸሊ ግን ዞባታት ብሙለን ዘለዎን ባጀት ቅጡብ ስለዝኾነ ነቲ ውድድር ንኸዳልዋ ኣብ ውሽጠን ዘለዎን ሓበሬታ ካብቶም ዘለው ዞባያን ፌደሬሽናት ናብቶም ተጻወትን ኣሰልጠንትን ዝኸረ ሓበሬታ ዝደንጎ ይኹን ስማዓናይ ብኣብነት ዞባ ደቡብ ተጀሚርና ዞባ ደቡብ ቅድሚ ወርሒ እኳ ተሓቢሮም ተነበረ ኣሰልጠንትን ተጻወትን ግን ድሒሮም ኣብ 2-3 መዓልታት እዩ ተሓቢሮም ስለዚ ሕማቕ ነቲ ሃገራዊ ፌደሬሽን ዘይኮነ ሕማቕ ኣብተን ዘለዋ ዞባያን ፌደሬሽናት ምዃኑ የገልጽ ዝኽእል ነዚ ግን ክንቆጻጸሩ ኣይንኽእልን ሕጂ ናይ ዞባ ደቡብ ከምኡ ኢልካ ኣለኻ ኢንጂነር ዞባ ሰሜናዊ ቀይሕ ባሕሪ እውን ከምኡ ዝበሉ እዮም ዞባ ማእከል እውን ባዕሎም ናይ ሰሙን ልምምድ ዝገበሩ እዮም ሕጂ እንታይ እቲ ናትኩም ስልጣን እንታይ ኢኸ ናቶም ግቡእ ንሕና ማንዴት ሓበሬታ ሂብካ ካላንደር ወፂኡ ትውድር ዝካየደሉ ቦታን መዓልትን ምሕባሪ ዘለዎ ቅጥዕታት ንኸማልኡ ከዓ ቅድሚ ትውድር ዘሎ ጊዜ ቅድሚ ሰሙን ከረክብሎ ስለዚ ተረኽቡ ከዓ ቀጻሊ ብዋና ጸሓፊ ቴሌፎናት ምድዋል ዘሎ ቅጥዕታት ከማልኡ ስለምንታይ 19 ዓመት ስለዝኾነ ኣካታዕ ዕድመ ስለዝኾነ ቀጻሊ ነዛ ኣካታዕ ዕድመ ደገፍ ናይ ጀነራል ወይ እንታይ ይባል ጀነራል ንኸዳሉ ወይ ከዓ በር ሰርቲፊኬት ንኸዳሉ ተነይሮ መሰነዳት ዶንግዮም ኣብዚ ዝነበርና ናይ ኪክ ኦፍ ሚቲንግ ከዓ ዓርቢዮም ኣቕሪቦሞ ስለዚ ነዚ ንኸጻፉፊ ናቶም ጸገማት እምበር ሃገራዊ ፌደሬሽን ኣብ ጊዜን መዓልትን ሰዓትን እዩ ሓበሬታ ሂቡ ትናቱ ማንዴት ከዓ ሓበሬታ ሂብካ ውድድር ከም ዘሎ መንጋሪ ተሳተፍነት ከዓ ለቶም ዞባን ፌደሬሽናት ይኹሉ ዘለዎም ጸገማት ከዓ ኣብ ጊዜኡ ክሕብራ ነይሮም ንዓና እዚ ሓበሬታ ሕጂ ካብኦም ዝሰምዑ ዘለዉ ብመንገድና ግን እዚ ሓበሬታ እዚ ቅቡል ኣይኮነን ኣብ ጊዜኡ ከዓ ተነጊሮም እዩ ሕራይ ያበኛለይ ሽመይ መምህር ማርታ ኪዳነ ይበሃል ኣብ ናይ ሃገራዊ ፌደሬሽን ከዓ ኣብ ምክትል ደቂ ኣንስትዮ ኮይነ ይነጥፍ ኣለኹ ሕራይ መምህር ኣብ ናይ ሎም ዓመት ዝነበረ ውድድር ብፍላይ ናይ 3 ጸወታ ናይ 19 ዓመት እስከ ብናይ ደቂ ኣንስትዮ መዳይ ከመይ ነይሩ ዝውድድር ብጣዕሚ ጽቡቕ ነይሩ ሓደ ካብቲ ብልጭኡ እቲ ዞባ ምቕያርና እዩ እቲ ዞባ ምቕያር መራ ብልጫ ነይሩ ምክንያቱ ኩሉ ግዜ ኣብ ኣስመራ እንዲና ንገብር ነርና ኣስመራ ከዓ ውፅእ ኢሎም ክፃወቱ ጽቡቕ ዕድል ረኺቦም ብሓፈሻ ኣብቲ ናይ ደቂ ኣንስትዮ ጸወታ ክርአ ከሎ ከዓ ኣንደር 19 تحت 19 ዓመት ስለዝገበርናዮ ሓደሽቲ ተጻወቲ ክንርኢ ኽኢልና ተሓርእተን ኣብ ትሕቲ ዕድመ ወይ ከዓ ግራስሩት ዝበሃል ፕሮግራም ስራሕ ዘለዋ ዞባታት ከዓ እትናተን ውፅኢቱን ብዝተፈላለየ መገዲ ክንምዝኖ ኽኢልና ብፍላይ ኣብ ናይ ደቂ ኣንስትዮ ክንሪኦ ከለና ሕጂ ኣብ ናይ ዞባ ማእከል ፍሉጥ እዩ ኩሉ ግዜ ግራስሩት ኣለዎም ኣብ ናይ ዞባ ጋሽ ባርካውን ኩሉ ግዜ ይገብሩ እዮም ኣብ ዞባ አንሰባ ኩለን ይገብሩ እዮም ዞባ ደቡብ ዞባ ሰሜናዊ ቀይሕ ባሕሪ ቁርብ ኣብኣ ሓይሊ ክውስኹ በዚ ወገን ይለቦ ምክንያቱ ኣብዚኣ ክፃወቱ ከለዉ ጥራሕ እዮም ንትሬኒንግ ዝወስድዎን እምበር ድሓር ብድሕሪኡ ወደ ሓንቲ ድሃየን ኣይገብሩን እዮም ዘለዉ ምክንያቱ ኣብቲ ውፅኢት ትሪኦ ኢኻ ኣብኣ ንእሽተይ ለበዋ ክገብር ደሊ ንሕና ካብኣና ዝሕተት ዝኾነ ሓገዝ ከዓ ክንገብሮ ድልዋት ኢና ምሕታት ጥራሓ ከምዚ ሓጉዝና እንድሕልካስ ፀገም የብሉን ኣብተን ካልኦት ዞባታት እንድሕር ርኢና ግን ምስቲ ዕድመ ርኢኻ እቲ ዝሃልክኦ ዝነበራ ብፍላይ 3 on 3 እቲ ናቱ ጠባይ ነቲ ፀወታ እቲ ውድድር መራ
أبرس رسي زخيد حجي الناس كافياتو مرة مستنفاس كله كبو كتنه تخلالو حجي نسو كبو خمس أنهر إنا تعزينا لنا في لعبنا يجوز باقاش باركا بتعمي نفسي ولات أتقوتا بتعمي تبوت أنهنا أنا مالتي أبو مودات هاجرا فدرشن كعسو سكرتير تانزي أبزو وانا بعلمنا قانون سمسلون بفاينانساوي مداي دما بزحوت سايتا زي حتى تنابزو خونو بوتا دما كتصاوتو تخل عينت وددر كاب زوبا ماكل بوموصا نفلم اوان اب زوبا دبوب زكايدو وددر كم عبي اونتاو مغيرو كري كالي اب زقصل دما ناب كالو زواتات بمخاد توصحنت نايز وددر ابتن زواتات نمرغاس كسرح لوبوانا نمحلالف يقدر زواتات ابتي سسرع هاجرا وددر جن اول ناي مدولات غيزي كغبران ابتزوت مدب دما بملات تخصاتفا كسرحان هاجرا فدريشن دما አባታትን በመውራድ ንኩነታትን በደቂቅ ምዝግምግም እቲ ኣብ ናይ ሎም ዓመት ውድድር ዝነበረ ቴማ ተባጻሕነት ኩዕሶ ሰኪዔት ኣብ ኩሉ ብዝግባ ሸቱ ክወቅዕን ሃገርና ኤርትራ ኣብዚ ዓውዲ ዘለዋ ጸጋ ተጠቒማ ተወዳዳሪት ክትኮነሉ ትኽእል ግዜ ርሑቕ ከም ዘይኮነ ኣብዚ ክካየድ ዝቐኒ ድሙቕ ሃገራዊ ውድድር ዝተሳተፉ ተጻወቲ ህያው ምስክር እሞ ከቢድ ዕዮ ይጽበየና ኣሎ بحجرو فدرشين قدم مكينان موتر بشكلتان إيرتراس تودبه وردر جيم كانت وحسن بتشمونت تحساس أب كبابي بيت جرجش أبزل مواتري بوتا ككاريوم تحجرو فدرشين بزودبه مسرز حلف الصمنت وازرتي مكاينهم زفتشلو نايفتنا ويدما بروفا مدب سريع نيروم نحنا دما أبتي بوتا ترخيمنا بزعباتي نايت وحسن بتوردر زجبر ومتلواتن زلوم تسبيتن مستوازرتي حتصير علال أكاينا نيرنا نامولو تحستو يسجروكم كتالكم كتقص سلوغن بخبري عدم راي عوت نزي توحسن بزكاير وردرنا يجيم كانان مكينان زلو مدلواتكا تايز مسل مدلواتي كو خابنا قدم فولي نغير يلن كن ناي حجي حد ستيب وسخ سلازلو كبل زبل مدلوات غير له بسلام تودي نتيفو زين دغفتين كحقس مخاني قالاتو راي ابزنا لهم عنتي نمرو دما بروفا يقوم تقبر زلوكم موني معرخ ندي اقداسي قدم وردر كنت عينت لممد مقبار نعيكوا عاب حاجة سكوين نمستي موارد درتيسي فتاتين يوم سلازلهم بزح كبيرة يروحوا كون تتصوتا نزمت صدمة زيادة خبرات عيخاتو كم زخل نفسي مسمرو موراليسي تدالين لهم راي عود نالبات زناي عند وردر اب عمد ساعتي زقات ام زنبريو ابز لو عمد كن نخلق غزيو او شتو حرات اوارعي كايلا لمو زي نعاكم معرخ ندي وحغازي مالت اب عمد حنسا خورسه قبر تسب كمان سي الله يلن يلو كل شيء حتى عندي حجه كن بتاع حقوسي اب شد الشور يقبر له حجي اي وش دما كمت فدريشن زبل الناسي اب عمد كلتا ثلاثه غيزي سي اب ساعته خبرنا خمس خل لبوا كاتفلنا يبل راي ምናልባት ዓወት ዝውድድር ኣብ ሃገርና ጥራይ ካብ ኣፍሪቃ ኣብ ሃገርና ጥራይ ዝካየድ ውድድር እዩ ይኹን እምበር ተወዳደርትና ኣብ ኣፍሪቃ ወይ ድማ ኣብ ኤርትራ ጥራይ ተሓፂርኩም ኢኹም ውድድራትኩም ተካይዱ እሞ ንቐጻሊ ምናልባት እንታይ ክግበር ኣለዎ ትብል ኣብ ደገ ወፂኹም ስቶም ናይ ካልኦት ሃገራት ዓቕሞም ክትፍትሹ ዓቕሞም ከተርእዩ እንታይ ትላቡ በዚ ገጣምን ፌደሬሽን እቲ ሓሳባት ጽቡቕ እንዲሁ ክመፁና ንሕና ክንኸዶም ሼር ክንገብር ብጣዕሚ ጽቡቕ እዩ ነይሩ
جن كسب حج خمتات أنا رأي فلني جن بحج أنت الله بتعم صبوني رو مورال هنقبر نخل الشم كل عالد ما خلصنا كورسوسي كبارات عخم زغل فلت مالتي رأي معوت أمود أسا أنتنا هنصبه هب عوت أبزنا يسنبت وردر I wish بسلام جميلة بسلام كود and ما يمت يقول شيء مسايني راح جقنا قطعم تتصلي وقذا سلزلا نعاكو حقوسا بملؤ البيت صاتي رأي ميرون نزيناي صباح سن بزكير وردر زلو مدلوات كتعيز مسل مدلوات ما يجمع حق زربا تدالي عندي خاتبل جن ناي معت نجار كايو سخيو بزح تكنيكال صقمات اقاط ما كايو ارغانايتن ما كاينا له بزح دنبرنا كل نجارات غيركا صقمات اقاط مي بزح غزي جن انا تدالي له خي زبل كلت غزي ونفشل سدنزوركو حج ساسا غزي نخي فشل مچم بزح تدالي له خبل رأي ميرون مكاينكم نابز وردر نمدلاو تحالفو بدوتات تخبروا واغا معرخ نديو عبي فلما تي تحالفو شكر قدامي نجر بوزح سب زنقعه هيوتكا يا خد خفل ماسي هيوتكا بحد قاعد خاي خاصه تقبر مبرحيتا سلازوهابنا كل غزي وحوسيو جن كل غزي حدقا يقاطم كاسب حد قاعد خاي خا نفساته يزبال تقبر كاو حليفها مبلشاو ناي مكينه يقاطم كان نبرت ناي مسانا له وزح توصايتات غومان بعدو زلو كايدا نايت سب تفلطيها اصقامي زلو لعلو كله جن أنا خاطر باري تبلن كل جزء قبل حجون تزاري بلا نير نهي هفتمات سبورت قال يزبح السبورتي فوت نهي هفتمات هيكونن ماسي حج زيادة سخون أبا سقط قبلكم جراج دخلكم سم تاي شجر حلف تلاقى حيدا حلفو نجارات ولا نبرة تلاقى حيدا حلفو تتريو يعني سبورت ولا تقعد دمك سيمونه حج قدم خورسو متى ما كاين زبالش ولا موتر زت كسلو أب مفتان كله مالتي تبدوتات بزحيو كتعوت تعويض كاتوت خلاها خازي هذا خصي يخون الكاميرا ولا زي تعوته بوزح يدكم بوز سبدي فلت نغرات الله راي ميري منالبات حجي ابني فتنه اوانهم زلخمو زناي فتنه اوان معرخ نديو اقداسي قدم ورد ريكايد مهلاو ساغه تموادر تخاب زناي فتنه اوان كمي تعزبي كما لخا نسنبت صوتا هو موالدرتي حق زرا برتعاتيوم بز حجي فتنكو تمفتان اقداسي مونياتو نفسها تدالو كنتات ماكينه خاطري مقادم تخاون تري አጋጣሚ ኩሎም ቶም ሰናኽ ቀዳድሙ ዝግቦም አይ ሞጹን ግን ገምጋም ተወሰድ እንዲኻ ብጣዕሚ ንፋዓትዮም ከም ተመክሮ ኣነ ዝያዳ ኸማን ካብዞም ሕጂ ምሳይድ ፈተኑ ኣነ ቁርተይ ምራሕ ብሎም ግን ኣዝዮም ንፋዓትዮም ካባይ ወንዱ ወልጽዮም በዛወሮም ብገለ ንፋዓት ተቀዳድምትዮም ዘለው ሓደሽትዮም ንፋዓትዮም ሕጂ ኣቕሊልካ ዝራይስ ኣይኮነም ማለት እዩ ራይ ምርያም ወዳእታሞ ካባኻ እንታይ ናንጽበ ወይ ደገፍትኻ ካባኻ እንታይ ንክጽበ ኣብዝናይ ሰንበት ጾታ حجي كل سبك عوت عندي زدلي تقعد دامي تفوزها خطعوت زدلي كأجن حجي كل أجزاء خم يكون نزخون أنا خعوتي يلي زاتو زلخا قلت العلو كل خات أو تاريخ خطوات كاز ولا أنا قري قد نوانش على موسى يكون سي نتصوتها بتصبو بوحسنت سب زمست كير كده حتى عويت كون سون عاخ مع بعوتي الحسبه داني نزنا إلى محمد وردرات كان زلوا وردر صنع خيو لممداتن حجونا بنيلو من فتن إخا صنع خمو بحفش مدلوات كخمي يزلوا مدلوات يكون حني زبق علبه رينا إنك قالنا خبت تثبيت وظائفات قل ما كانت صنعها متى أرار مزخونة كمالتي وردر كسايت جورا I hope كابز قرب ما حيشنا خمتها سفاجبر نابزور الدر نخطأتو مكانكم قدن يخم ناي فتن أوان تقبر لنزل لكم ما عرف إني بدوتات حلفكم يخم مكانكم نابزور الدر دلوات تقبرون
ብጣዕሚ ከቢድ ድቃስ የለን ሓደ ካብ ሓደ ክጎለካ ልገለመለ ብዘይ ንሱ ግን ንሕና ዳርጋ ብዙሕ ተሓመይቲ ኢና ሕጂ ምስ ታይዶ በልፃኒ ዶ ከምዚ ዶ ናትና ምስ ናትና ኮንዲሽን ከተዓባቢ ኢሎም ብዙሕ ነገር ክሳብ ክገብር ስለ ዝኽእል ሰብ እስኻ ከዓ ገለ ነገር ጌጋታት ክሳብ ከይከውን ዓቕመን ዳሓን ንብል ኣትሊስት ምናልባት ኣብዚ ናይ ፈተነ ኢኹም ፀኒሕኩም እዚ ናይ ፈተነ እዋን ማዕረ ክንደዩ ንዓኹም ዘገድሰኩም ቅድሚ ውድድር ይካየድ ብምህላው መዋድርቲኻ ኣብዚ ናይ ፈተነ እዋን ከመይ ገምጊምካ ኣለኻ? ፅቡቅ እዛ ፕሮፋይልካ ትገብራ ሓደ መኪና ትፍትሽ ገለገለ ነገራት ድእረም ተሎ ትእርም ብዓበይቲ ቦታ እውን ሌላ ትገብረሉ ትፃወተሉ ሜዳ ብጣዕሚ ሓጋዚ እዩ ራይ ምናልባት እዚ ናይ መኪና ውድድር ናይ ሰብ ፀጋ ውድድር ተባሂሉ እዩ ብገለገለ ሰባት ዝፅዋዕ እሞ ምናልባት ኣብዚ እንታይ ሓሳብ ኣለካ? ሲልካ ይብሂል እዩ በር ካብ ዝገርመካ ካብ ዘይብላ ካብትን ወታቲፍካ ትገብሮ ነገር እዩ ምክንያቱ ሕሉፍ ሓሊፎስ ጎማ ዘይትረክበሉ ንበልዚና እውን ትስእነሉ ግዜ ኣሎ ምክንያቱ ካብ ሓደ ናብ ሓደ ወታቲፍካ እዩ ከቢድ እዩ ብጣዕሚ ሰብ ከምኡ መስለኹም በር ስምዒታት እዩ ክትሪኦም ንሕና ኣይሆብ ቁሩብ ንሓይሽ ንኹም ገለገለ ክትሪኦም ከለካ ግን ብጣዕሚ ተሸጊሮም ካብ ዘይብሎም ክሰገብሩ ከለዉ በር ናይ ሃብታማት ፀወታት ዘረባ እዩ ክሳይ እምበር ብጣዕሚ እዩ ክሳይ ከምዚ በዳሃይ እዩ ከቢዲት ራይ ዳኒ ኣብ መወዳእታ እሞ ካብዚ ናይ ፅባሕ ሰንበት ውድድር ደገፍተኻ ይኹኑ ስድራ ቤትካ እንታይ እዮም ክፅበዩ ይኸባኻ? ዓወት ከም ቀደምና ዓወት ክኾነልና ተስፋ ገብር ኣይሆብ ክንሕጉሶም أنا سمي محررة سكرتير جنرال نقدر مكينا موتور سايكل مدلواتنا مثل ماكينة مدلوات كبيديو نوع جزء وصل زي أقدمنا نحن زافت سامس ماجلة سفلا لجزء سلسلة 4 جزء قدمنا نحن الراقب تزادلو كله برنامجات ندالو كاو نتوم تقعدون تنتوع ناتوم دلونت كأن ري كل هذا مسامعنا شعو دبدبة لكوميشن سبورتي قعدنا حتى مو مسرت كأبازت حدنا بدنا نسرع كابو نحن حبرتنا نتحالف بجازيتاريو بريديو ويا بسبت حفنا حبرتنا تك كاون يوم بزجاج يوم توم تعالى أنت حدثت أنت لاخون كل تميزن 5 خفلو السلسلة تميزن 5 نبارات كل تميزن 5 لا خفلو نظام مزجبيز ملوا كل زجل تكملوا زقبهم كاني سوراني استحدثه مبلغ فقط ماكينة استحدثه ليبريتو كلهم الله لمدنا ماكينة عندي مخانو إنشورانس كأستحدثه يكون لازم يسمعوا كله تساري ناب منتعشوا ما حلف ناب حلف في السنة سرعة كاب حلف في السنة سرعة كاني ناب تكنيك حلف تكنيك نقول لما كان مع التوجه الماني يفتشون فتشوا يمدون ببي كاتيجوريان سريع كاني أو ناب حلف في السنة سرعة يوا حلف في السنة سرعة كاهم زرعهم ولا معلت بروفاي جبر زي ما فتني بدعريو أخوان ناكيت كا تفتشون مسودة خلاص كليت تجزينا نفتشون مجمرتا بقوبون نفتشون أبتاع سالسيت مود أتاقاني تشيكن زغودلا نجار مليئن مثل كان مود أتاق تشيكن يكبرلن بدحريو أصلته واهبو بتي تمد مع أتاقاني أبتي تمد ولا المطار يركبها تفتشن جن مود أتاق أفيات اللحظة نجو ساعة شوعات الفرقان كلهم بحضر تتقريبا بموتور سايكل تعجمنا أبز مواد درين مت راي من البعض أبز ورد خجات من زخل حدقات كالإن تناتو حدقان مقناس تهجر فدريشن أنت من لواتي زجبر أنا بتعمل سيفتي ميجر سيفتي بهال نقعد زي متنا بقدامي نتنا نصرع حجين عملت شيء بتعقمنا إذا قوم مازي تري ولهم كل ما حجاب كذا كبر كله أبتحس الجاي سرعني له حجين إذا فلو بوتاس رزوني يتعامل من الناين سيفتي
حجي تزلينا عنا نتايو مدفع حوي بمبريو لونا حكايم لونا سراويت الله سلازتي زدلي زبلنا بزي قربنا هنا كومين نعيد فارسي مسد ما ببقع نوعقاني الله سلازي زين انت كان نابزز لا بترجع كن بصح ነገር يدلي كان ديو ابزي كن تنزل لا كلن تقريبا الله تقدمايت بوتا نغزا رسنا انا عبيت قميهناس سيفت له مخناتو كل تسب زي عزب ابريخ سلازري ولا حنت صقم كمصيلنا ينحسبنا حدا عدنا ما كان ነገር صقم كغاني فنديو نعود ماني حكايم الله متفحول له كرين زلعل الله زلزل ነገር تقريبا لنا ማለት ቁጥር ተወዳደርቲ ከመይ ዘሎ ምስ ናይ ዝሓለፈ ዓመታት ብምንጻር ኣብዚ ሕጂ ከመይ ኣሎ ናይ ዝሓለፈ ዓመታት ብዙሕ ይነሮ ሕጂ ዳርጋ መብዛሕትኦም እቶም ሚኒስያት ኣብ ጎልጎል ስለ ዘለዎ ካብቲ ቦትኦም ምፅሕፈሎም እንዲና ገለገለ ምጥዓም ስለ ዝሰኣኖም ዘይመፁ ኣሎ ንኣብነት ናይ ሞተር ሳይክል ውሕዳት እዮም ማኪና ውን ውሕዳት እዮም ምክንያቱ እቶም ሚኒስያትና ኩሎም ኣብ ጎልጎል ስለ ዘለዎ መብዛሕትኦም ዳርጋ ክመፁ ይከኣሉ እቶም ዘለዎ ግን መፅኦም ኣለዎ ካልእ ዓቕሚ ናይ ስፔር ፓርቲ የለን ተልማካይኖም ሳንስ ስፔር ፓርቲ ደው ኢለን ሕጂ ሓንቲ ጆሮ ገርና ምጎደው ብላ ምክንያቱ ስፔር ፓርቲ ስለ ዘይረኽቡ ትፀገሙ ዘለዋ እዚ እንተዘይኮኑ ካልእ ብዙሓት እዮም ይመፁ ብዙሓት ሕጂ ኣብቲ ንሕና ከነመዝግቦም ከለና እቶም ጀመርቲ ንበይኖም ኢና ንፈልዮም ንዖም ሚዛኖም ርኢና ከዓኒ በብክሳም ድማ ንሕልፎም ምክንያቱ ጀመርቲ ምስቶም ነባራት ከተወዳደሮም ኣይትኽእልንኻ ሕጂ እቲ እቶም ጀመርቲ ንበይኖ እቶም ነባራት ካ በብግሬዶም ኣለዎም ከካቴጎሪኦም ኣሎ እቶም ደዝነፍዑካ ንላዕሊ ነዘይብዎም ብከምዚ ዝኸይድ ስፖርት ማለት እዩ ياناس من البات نزنا يصبح سمت ودر مدلواتك كم يزلو زنا يصبح مودر انا استيل حجي اي ودا اكوان لهو سقا حجي ان نسرح زلنا ودر حيالي ما كاين الربا ديلي اخسر حجي ابز بروبا غيرنا الله كمان كيرن حجي خفت شيء كل الناجر كما كاين بزح مدلوات نازلنا ማለት ካብቲ ዝሓለፈሲ ዝበለፀ ውድድር ሕጂ ኾኒ ዝብል ኣለናተይ راي نزور ውድድር مكناهم ድልዋት ንምግባር ተሓልፎ ጻዕርታት ቡድሆታት እንታይ ዝመስል ወኣብዚ ናይ ክሳይ ወጻኢታት ንገብሮ ብዙሕ ነገር ይገርመክ ቀሊል ነገር ኣይኮነን ና ኣነ ሜካኒክ እየ ባዕለይ ኣነ ባዕለይ ስለዚ ኣርያን ማኪና ባዕለይ ስለ ዝሰርሓ ንዓይ ቁርብ ኣብ ንብረት ክውፃእ ክእል ኣብቲ ናይ ጉልበት ኣትካ ግን ንዓይ ይሕግዘኒ እቶም ካልኦት ኣለዉ ሕጂ ኣብ ካሊእ እዮም ዘስርሕዋ ገንዘብ ብክልቲኡ ገንዘብ ይኸፍሉ ማለት እዩ በቲ ናይ يسرحوا خفلو بيتي نبرة توصو أبت نبرة توصو وزح جن لا نهزبي لحرت عنقل قين كان هزب لحرت حقوس قين كا مالتي أوصي أي تبليني راي بين نزي وردر ناي سنبت وردر كم يالو مدلواتك مدلواتنا صبو يدلو بزخونه طرح ناي غزي حتى يو كرامات خوين تلويط سلازلو ماي كيوقعنا تسفا نغبر راي ابزناي فتنه غزيكم صنيعكم زناي فتنه غزي معرخ نديو اقداس نعقومن مكيناكمن موادر تخون فتش كايم لخمو كمي تعذيب كايم زي ما ورادر كوا صبو ناي كرم حجن ورادرلو سلازنبرنا حدش ነገር አይኮነን ግን ተፈተነ እንገብረሉ ኩሉ ግዜ ማኪና ምንታይ ሁነታት ከም ደላን ፍታሽ ስለዝኾነ ጽቡቕ እዩ ክፈትሽካ ክትኣቱ እሞ ምናልባት ኣብዚ ናይ መወዳእታ ናይ ሰንበት ፀወታ ካባኻ እንታይ ክጽቡ የደገፍትኻ ኣነ እኳ እታ ማኪና እኳ ኣብዲ ዓቕማይ ኣትያ ዘላ ግን ነዚ ስፖርት ክምቅር ኩሉ ግዜ ኣለና ስለንብል ዘለና መንእስያት ከዓኒ ኣብነት ኮይናስ ክትኩኡና ኢና ንገብር ዘለና እምበር እቲ ዓቕምሲ ብዙሕ ስታይ የለን ዝኾነ ግን ኩሎም ፈተውተይን ቲፎዞይን ከዓኒ ኣለኹ ብል ኣለኹ
ምድላዋት ጽቡቅ ኣሎ ማኪና ተቀሪባ ኣላ ኦሬዲ ቅርብቲ ማኪና ብዙሕ ነገር ዝስራሓላ የብላን እታ ጎልፍ ቅድሚ ሕጂ ድጎየትያ ጎልፍ GTI 200 ቱርቦ ባስታ ብሰላም ክንቀዳደም ተስፋ ንገብር ኣብዚ ናይ ፈተነ ግዜኹም ፀኒሕኩም እዚ ናይ ፈተነ ግዜ ማዕረኽ እንደዩ ኣገዳሲ ንዓኹም መዋድርትኻ ከመይ ረኺብካዮም ኣሎራ ኣጋጣሚ እቲ ቀንዲ መወዳድርተይ ሎሚ ኣይተሳተፈን ስራሕ ነይርዎ መስለኒ ግን ብሓፈሹ እቲ ናይ ፕሮቫ ዝግበር ፈተነ ንማኪና ምፍታን ኣቃውማ ኣብቲ ኩርባታት ከመይ ትንቀሳቐስ ፕሮቫ ሕጂ ኩሉ ግዜ እቲ ደለካ ኣይትህባን ኢኻ ክትዓቕባ ትደሊ ነቲ ጉያ ግን እቲ መንገዲ ከመይ ምዃን ከመይ ምእታው ኣግፊሕኻ ምእታው ቤን እዚ ኦሬዲ ኣፅኒዕኻዮ ትፀንሕ ሞኒ ነታ መዓልቲ ሽዑ እቲ ናትካ ፕሮግራም ትገብር ነቲ ጉያ ማለት እቲ ፕሮቫ ቀንዲ ንዑ እዩ ኣነ ኩሉ ግዜ ድመኽሮም ወላ ነትዮም ጀመርቲ ወላ ነትዮም ተቐዳድምትና እቲ ደሎ ምሃብ የለን በርኪ ኣብ ፕሮቫ እንድሕር ማኪና ወዲእኸያ ኣብ ኮርሶ ድሓር ኣይትወድእን ኢኻ ኣብዚ ፈቲንካ እቲ ደሎ ቁርብ ትለይ ስሒብካ ኣብቲ ዳድልየካ ቦታታት ርኢኻ እትየን ትራየክቶሪ እትየን መንገድታት እትየን ላይን ርኢኻ ማኪናኻ ተዓቕባ ይግባእ ነቲ ጉያ እዚ እቲ ምኽሪ ናተይ ኩሉ ግዜ ማለት መካይንኩም ናብዚ ውድድር ድልዋት ኮይነን ንክመፃ ተሓልፎ ብድሆታት ንገብሮ ፃዕርታትን እንታይ ዝመስል ኣሎ ብዙሕ ነገር ካብ ሞቶር ምውራድ ካብ ጎማታት ምቆዋም ናይ ማኪና ኣሴቶ ብዙሕ ነገር ኣሎ ቀሊል መስል ኣብዘን ክንዝውራ ክንሪአን ከሎና ግን ድፈስስ ሓንጎል ድፈስስ ድኻም ቀሊል ኣይኮነን ኣነ ኩሉ ግዜ ኣይክደክምን እየ ክዛረብ እዚኦም ደለው ተቐዳደምቲ እዚኦም ደለው ቆልዑት ሓደሽቲ ይኹኑ ነባራት ይኹኑ መንፋዕቶም እቲ ናቶም ሓይሊ ውሕድ ደይ ምዃኑ እቲ ኣድንቆት ደሎ ብዛዕባ እዚኦም ሰባት እዚኦም ዓብዩ ሪስፔክት ዓብዩ ኣለኒ በርከ ብሓቂ ንፉዓት ናይ መወዳእታ ንፉዓት ደለይቲ ስፖርት ደለይቲ እዚያ ቅድድም ናይ ማኪና ከይትጠፍእ ኩንዲ ዓብይ ኣኽብሮት ኣለኒ ብዛዕባ እዚኦም ሰባት እዚኦም ሊናርዶ ኣብዚ ናይ ሰንበት ውድድር ደገፍትኻን ስድራ ቤትካን ካባኻ እንታይ ክፅበዩ ቀዳማይ ነገር ኣነ ዝብል ብሰላም ጀሚረ ብሰላም ምውዳእ እቲያ ድዓበየት ዓወት እያ ኩሉ ግዜ ቀዳማይ ኣቲኻ እቲያ ተሐጉስ እያ ኣይተሐጉስን እያ ደይብል ሰብ ሓሳቡ እዩ ግን ካብኡ ንላዕሊ እንድሕር ብሰላም ጀሚርካ ብሰላም ወዲእኻ ምስቲ ናትካ ተቐዳዳማይ ደሎ ተሓቂፍካ ሰላም ተባሂልካ ብፍቕሪ እንድሕር ወዲእኻ እቲያ ድዓበየት ዓወት እያ ኩሉ ግዜ ኣነ ከምቲ ድብለካ ብሰላም እንድሕር ጀሚረ ብሰላም እንድሕር ወዲኤ ብዘይ ዋላ ሓደ ሓደጋ ጽቡቕ ጉያ ኣሪኢኻ ዋላ ካልኣይ ሳልሳይ ውፃእ ዋላ ድሕሪ ውፃእ ፐሮ እቲ ሰብ ጽቡቕ ርኢዩ ተሓጒሱ ክኸይድ እቲ ድዓበየ ሓጎስ እዩ እቲ ሰብ ኦሬዲ ክሪኤካ ከሎ ኣብዚ ክትሳተፍ ያስተመቕሮ እዩ ዋላ ቀዳማይ ትውፃእ ዋላ ካልኣይ ትውፃእ እቲ ኣዛውራኻ እቲ መቀራረቢኻ እቲ ኣቃውማኻ ናተይ ደኾነ ናይ ኩሉ ክሪኡ ከለዉ ንሶም ሕጉሳት እዮም ኣነ ከምቲ ድበልኩ ንኩሉ ህዝቢ ንኩሉ ኣፍቅሮተይ ደለዉ እቲ ቀንዲ ነገር ድምንያ ንነፍሰይ ብሰላም ጀሚረ ብሰላም ወዲኤ ጽቡቕ ጉያ ከዓ ካሪእ ይምነይ ሽመይ ሙሴ ነጋሽ ሙሴ ዳንተ ዝበሃል ሚሊትሪ ሚለኳትሮ ነዊሕ ዓመታት ካተጎሪ ቀዳደም ፀኒሐ ኣብዚ ሕጂ ግን ክፍትን ኢለና ሚለሰ ሰጊረ ዘለኹ መስገሪ ምክንያት ድማ እዘናትና ኩለን ምዑርያ ኣይኮናን ዘን መካይን ብፍላይ ኣብዘን ኣሜሪካና ጀርመን ዘለዋ ሚለ ክትብላ ፀንሕ ሞ በቲ ንብረት ተቀያይራ ፒስቶን ቤላ ተቀያይራ ስጋ ሚለኦቶ ዝዲባ መካይን ኮይነን ሕጂ ብዝሓለፈ ካተጎሪ ክንገብር ከለና እቲ ፍልና ኣዝዩ ብዙሕ ነገር ኮይኑ መካይና ጨኒቕና ሞተሮ ተኪስና ክንደይ ንወፃእ ጌርና ስለዚ እዚ ቅድድ መኪና ስጋብተን መካይን ሓንቲ ዓይነት ዘይረኸብና ምዑሪ ስለ ዘይኮነ ኣሎራ ምስዓሩስ ምስቶም ዝለዓሉ ኣቴ ኣትሊስት ይመሃር በርከቶም ሚለሰይ ደለው ካብ ሸቃ ጀሚርካ ኤንዞ ኩሎም ብምሎም ደለው ነዊሕ ዓመት ተመክሮ ዘለዎም ሰባት እዮም ምስኦም ኣቴስ ክወዳደር ዋላ 4 ዙርያ እዩ እትብለይ
أنا جن يواد درنت صوت هذا ما مقرن تقنا إلى أتيمو كم زرع أخوة جن دحان تسفاز لنا نمثل تشمبروخ معلتي قبرلنا استقعد هذا ما يزي حاجة زي بقوله حدا كابيلا حدا بيسون دالة من دات حاجة زي ونحنتي أتوز بها زي بقوله خنسو مورالي زدلي أجو خم بالي زدلي أنا هفتم كسلف كله بطعم دحقوس يأمني حيال تسعتاي نيدم تسعتاي بكل خالو هدري بدخوني يكون كعصوسني كتحالف يدين وين سب وين كعصو حالف يقولوا كابلتي حدي مفيد تسعتاي وهفتم كالتسعتاي كونن كابتم قدام كساعة ديدلي هفتم بطوطة بطعم ينربز هون كساعة ديدل تسعتاي ولا خمسة بيدبركها أبيت مرتي درهوكو طوطة بطعم يدحرق كساعة يدلني وكاتو يدلني كلايكا درجة همدين حمودهم نبهالو هيدريو شرطتي بس هفتم كحل ودل تسعتاي ديدلي هفتم أب هفتم بفولي تذكره أب 9 ناي فيستيفال وانشا فاينال مس زوا مأخل زوا عن سبا زوا مأخل أب 9 زوا مأخل حيالات تسعة نيرون بعل سلام بيني بعل يوناس نجاس دبهالو دانيال قويتهم بتعم حيالات يمنيرون فافان وعلو كوش دول حجي أنا هذا عن سبا هبتهم بالحريد أنا نيرو جول كيبر أفتح في الصامت يا حج مس ليلا ودبهالات كعينيرو يتهلالخ بقى يتصرفوا هبتهم حج جدا ميدا متصرف دول حج انتهي بلوت ليلا كم زحمة تصرف يتصرفوا كم زفارع عينة ود خير قالين هبتهم ميدا شوك أتبقى أنا تصدق أتولكوا هبتهم تمرحنا لنا خاشوا أحد بزيرو دحر خام بي أنا يردو هبتهم كم سعرهم يا رجس أنيا أبتو جديد تق سعرهم نس بعل ذو ما خلا يتغنى أقعد أمنا يخو عسونا جرجن سعرهم تعريك يتكا صور بلو كلمة لبلو نتلي لو صور بلو حجي تودد تصرفه طرفي تفارع دي قليل ومثلا بقى هبتهم أيقود فوري قلم دحر مستودد صوت عجن صور كلمة لبلو
كالاي دذكرو اب كينيا لاصاتنا خلنا نحد تخالاي اتقعينا كينيا حجيتهم غورحاتهم توم كينيا بروفيشنالاتهم نهابتهم غلبوتهم اسراي قسابيلو خمز غيرو خمز بفرنوس تعبي الحزو هذا ودغري يحزن له بلان مسرح يغرف فطره دانيا خير اي خلو هابتهم كا كله يلك يخاصو داود طق دانيا يراي مسمر دانيا يراي ساعات تاي تقم هاري من بل ولا حنت ነገር የለም هابتهم حج قيح كيوطاكا تطنقا بل ሙሽር ግን ሪወት ሰልጣኔ ካላይ ጊዜ ኸይት ደግማ ገለመለ እጅ በጣም ይስምዕተኛ ነሩ ከምዚ ክሳዓር አይደልኝ በሐፈሹስ ፉሊ ነሩ ተሳዓት ላጁ ሰሚዕካ ጎረርኡ ማይ አንሰባ ዘውረደ መኻኑ በአጉ ይበርሃልካ ወላዲኡ እንዳስጋ ስለ ዝነበሮ ካብኡ ብዙወረሳ ጨጎራ እትብል ቅጽል ስም ይልለም ኣብ ጊዜ ጾታ ኣዝዩ ስምዒታዊ ነሩ ስምዒቱ ካብ ናዚ ተሳዕነት ለስተበገሰ እምበር ተፈጥሮኣዊ ባህሪ ነበረን ዝነበሮ ኣካላዊ ጥንካረን ጉልበትን ኣብ መስመር ምክልኻል ተሰሊፉ ንሃቐነ ሸቶ ኣጥቃዕቲ ከምክን ሓጊዝዎ እዩ ሓደ ካብቶም ናይ ፈለማ ተጻወቲ ካብ ዞባ ዓንሰባ ናብ ዞባ ማእከል ዝተጸምበሩ ተጻወቲ እውን እዩ ማልያ ዓበይቲ ክለባት ቺፖሊኒ ቀይሕ ባሕሪ ሓይሊ ኣየርን ሲቲ ሰንተርን ክለብስ ዝበቕዐ እዩ ካብዛ ሓሊፉ ማልያ ሃገራዊት ጋንታ ኤርትራ ናይ ምልባስ ዕድል ረኺቡ ኣብ ብርክት ዝበላ ሃገራት ኣፍሪቃ ተጓዒዙ ኣብ ዓወት ኣግማል ቀይሕ ባሕሪ ዓበ ኣስተዋጽኦ ዝነበረ እዩ ሃብቶም ብርሃነ ጨጎራ ሃብቶም ካብ ኣቡኡ ብርሃነ ካሳ ከምኡውን ካብ ኣዲኡ ግደይ መኮነን ኣብ 1979 ኣብ ከተማ ከረን ተወሊዶም ሃብቶም ናይ ትምህርቲ ግዚኡ ምስ ኣኸለ ካብ ቀዳማይ ክሳብ ሻርሻይ ኣብ ቤት ትምህርቲ እምነት ሚስዮን ካብ 7ይ ክሳብ 12 ድማ ኣብ ካልኣይ ደረጃ ቤት ትምህርቲ ከረን ተኸታቲሎም ሃብቶም ኣብ ግዜ ህፃንነቱ ወላዲኡ ኣቶ ብርሃነ ካሳ ግጥም ኩዕሶ እግሪ ንኽዕዘብ ምስ ኣሕዋቱ ሒዝዎ ናብ ስታድዮም ይኸይድ ስለ ዝነበረ ፍቕሪ ናይቲ ዓውዲ ክሓድሮ ከኣለ ኣብ 1994 ጀሚሩ ድማ ንዝመሃረሉ ዝነበረ ቤት ትምህርቲ ወኪሉ ናይ ምጽዋት ዕድል ረኸበ ሃብቶም ኣይጸንሐን ኣብቲ ዓመት ናብ ናይ ከተማ ከረን ጋንታ ስቴላ ተጸምቢሮም ንዝቐጸሉ 5 ዓመታት ድማ ምስታ ጋንታ ተጻዊቱ ኣብ ፌስቲቫል 1999 ብከም ሃብቶም ብርሃንን ሓላው ዳስሞን ግደን ተቕለስ ዝነበረ ዞባ ዓንሰባ ንዞባ ማእከል ረቲዓ ተዓዋቲ ዋንጫ ፌስቲቫል ድሕሪ ምዃና ዓበይቲ ክለባት ዞባ ማእከል ኣብ ሃብቶም ተገዳስነት ክሕድራ ጀመራ ኣብቲ እዋን ሓንቲ ካብ ሓይላት ጋንታታት ዞባ ማእከል ዝነበረት ቺፖሊኒ ብመንጎኘት መምህር ዳንኤል ንሃብቶም ምስ ካልኣዩ ሓላው ዳስሞን ግደ ኣብ ሕቑፋ ከተእትዎም ከኣለት ሌላና ምስ ሃብቶም ካብ ዞባ ዓንሰባ ኾኖም ፀኸለና ኣቦይ ተወልደ ካብ ዞባ ዓንሰባ ይምጽእዎ ንዑን ሃብቶምን ስምዖንን ንክልቲኦም ኣምጽእዎም ሃብቶም 99 ይመጽእና ጋንታና ተጸምቢሩ ብጣዕሚ ሓያል ተጻዋታይ ነይሩ መቕሉል ኣብ ሜዳ እንድሕር ኣትዩ መትሓዝ ይብሉን ሻለካ ነዳርዩ ነኺሱ የንክሰካ ፍሉጥ ተጻዋታይ ነይርና መልሾኻ ኦ ሓሊፉ ኸኣና ሃገራዊት ጋንታ ከይዱ ተጻዊቱ ሸልስ ሳና ኸይድ ነይሩ ብዙሕ ኣበርክቶ ገይሩ ኣብዚ ዓዲ ክመጽእ ከሎስ ካብ ዞባ ዓንሰባ ክመጽእ ከሎ እንድዕ መቸም ኣብዚ ናይ ሽዑ ግዜ ብርቱዕ ጸወታ እዩ ብዛዓዲ ካብኡ መጺኡ ቀዳማይ ተሰላፊ ክኸውን ከሎ ኣዝዩ ማዕረኽ እንዳይ ሓያል ከም ዝነበረስ በዚኻ ትፈልጦ ማለት እዩ ሃብቶም ነዊሕ ዓመት ተራኺብና ኢና ካልኣይ ከም ንብልካ ኣብ ኬንያ ናሽናል ቲም ሓደ ካብቶም ጉዱሳት ተፃወቲ እዩ ክሳዕ ደይ ዘሊ ከም ዝብልካ ደጋግሙራ ኣብ ኬንያ ሃብቶም ንፋዓት ጽቡቕ ተፃወተ እዩ ሓደ ሃብቶም ካብ ዞባ ዓንሰባ ወኪሉ ዝመጽእ ከሎ ብበዓል ቡሽር ክምረጥ ከሎ ከምኡኻ በዓል ተኬ ብርሃ ክምረጥ ከሎ ቀሊል ፀወታ ኣይኮነ ማለት እዩ ክለከረ ናቱ ዞባ ዓንሰባ ወኪሎም መፂኦም ኣብ ዞባ ማእኸል ክስለፉ ካብቶም ብቕዓት ዝነበረ እዩ ቀሊል ነገር ኣይኮነ ኣብ ዞባ ማእኸል ክሰለፍ ቀሊል ነገር ስለዘይኮነ ምክንያቱ ቅድሚና ዝነበሩ ተፃወቲ ሓያት ስለነበሩ ነዚ ቦታ ሸፊኑ ተፃወታይ ነዊሕ ዓመት ክፃወት ሓደ ስነ-ኣእምሮኣዊ ኣካላውን ብቕዓት ስለነበረ እምበር ስልካ ኣይኮነን የሎ ናሽናል ቲም ኣነ ኣብ 99 ዝክሮ ኣብ ኬንያ ማለት ኣብ ተሰለፈላ ግዜ ብጣዕሚ ዋላ ቡሹር በተሰልጣይና ጽቡቕ ናዳ ተናይዱ ብጣዕሚ መሳኽ ሳዕረይ ደልኒ ዋላ ጽቡቕ ተንቀሳቒሱ ክልካ ይኽእል
هابتوم نحمشت عمتات ماليا تشيبوليني لبيسو دحر مصواتو اب 2004 ناب حيل اير تتصمبيروم دنك بقعت هابتوم اب عين عباي كلاب قيح بحر كاتو سلازخ ألم اب 2005 نابتا بيل بات فلاز نبرت قيح بحر تتصمبيروم كساب 2008 دما ابتا غانتا صنيحوم هابتوم كاب قيح بحري وطيو ناب سين سنتر دحر مسغغارو نحد عمت تصاويتو كاب كعس اغري تقليلو تفانيوم اب كتما قرن مسغانتا ستيلا حد عمت شامبيون اخينا يرنا اب 97 كبابي كاون اسمرا مصانها بزوباتات نا إرترا تتصاويتنا مس عبيت تتصاوتنا اسمرا زنبر شعو غيزي بعل ليلاوي بعل فافا عبيت تتصاوت زنبرو اب اسمرا شامبيون اخينا بزوباتات درجه مالتي نسمرا سعرناس ناي مجمرتا وانጫት ወሰድና ከብዘዋታት ኤርትራ እንትናይና ዞባ ማእከል ሲዕርና ማለት ካብኡ 99 ኣብ ቺፖሊኒ መጽየ ከምቲ ዝበልኩኻ ኣብ 2002 ከም ቺፖሊኒ ቀዳም ሻምፒዮና ኮይና ኣብ 2004 ከም ስቀይሕ ባሕሪ ምስ ሃብቶም ሌላና ዳርጋ መታዕቢቲና ኣብ ሓደ ኣብ ከረን ብሓንሳቢና ዓቢና ኣብ ቤት ትምህርቲ ደይኮነስ ኣብ ሓደ ካንሸሎ ገዛይና ዓቢና ማሓሳብ ማለት እዩ ካብ ከረን ካብ ሓንሳብና ብክለብ ህንፃ ተጸምቢርና እሱ ከም ተኸላኸለ ኣነ ከም ጎልኪፐር ኣብ ህንፃ ዳርጋ 2 ዓመት 3 ዓመት ምጸናሕና እሱ ንሓይሊ ኣየር ክኸይድ ከሎ ኣነ ናብ ኣውድሊስ መጽየ ማለት እዩ ካብ ህንፃ ተፈላሊና ማለት ካብ ክለብ ህንፃ እሱ ካብ ሓይሊ ኣየር ናብ ቀይሕ ባሕሪ መጽየ ኣነ ናብ ኣውድሊስ ወዲየ ማለት እዩ 10 ዓመት ሃብቶም حوار ديكوناس متعبيتنا مالتي عرو بدبلص ባህሪያቱ አነ ሀጡ በገረ ፈርጦ ልዕል ማንም ሰብ ማለት ወሃብቶም ዳርጋኖዊ ዓመት ምሱ ተጣዊሰለሁ ተራሂበለሁ ሓደ ቤት ምትኩም ድርኩኻ 99 ነቤት ምትወኪለ ስጋ ዋንጫ በጥሕናምሱ ብድሕሪው ናሽናል ቲም 99 ካ ካብቶም ሓደ 70 ኪሎም ድፋዕ ተጣወቲ ናብ ኬንያ ደኸደ ምስ ቡሹር ተመረጠ ተጣጣይ በጣም إلينا خاوي جميرو سكع ستيل سكع حجلو لعلى كاب كي يحبي أنت رأيت تطاويتو أب هنتها كومها أنت رأيت تطاويتو كابتم نفعت تعطي كابتو عنسا دبوغ لي ماتي كم بعد سليمان كم بعد هايلي دغونة تعطي بتعمل خا أبزوا ما خدمتي خملو كم بيقول الدرب زي ناشنال تيم سكع اللي بتصح زي مقوى تعمل مثل تعطي لنا هابتوم اب 1998 ابني ابيت تمرتي انها تصوتن كليوم كابتا باسلطاني مشر عثمان تعلم زنبرت حجر وغانتا اولمبيك ايرترا صاوعت قريبلهم ابت اوان كابنا زوتا تصاوتي نبينو تمريصو زنبر هابتوم بناي تكنيك صغمات ناب اسمرا خمص سلازي كاله كابتا حجر وغانتا كبوكر كيلوم هابتوم اب فيستيفال 1999 مزوبا عن صبا خوينو زودي شامبيون دحر مدفئيو داغماي صاوعيت هاغروات غانتا ايرترا كركب كيلوم اب تعمت مسناي من اسيات هاغروات غانتا تطرنيفو اب كينيا اب استخيد ناي ماكلاني مبرقن افريقيا ورد سيكافا تصاتيفوم هابتوم اب هاغروات غانتا اب ناي من اسيات طراي تدريتو ترفن ጉልበቱን አካላው ጥንካሮን ብዙኾነ አሰልጣናይ ትግዜ ተባሃገ ስለዝነበረ ኣብ 2002 ኣብታ ብተኬ አብርሃን ነጋሽ ተኽሊትን ተዕለም ዝነበረት ሃገራዊት ጋንታ ኤርትራ ተጠርኒፎም ኣብ መጻረይ ውድድራት ዋንጫ ኣፍሪቃ አንጻር ማሊ ሲሸልስን ዚምባብዌን ዝኣመሰል ሃገራት ድማ ተጻዊቶም ዝኩሮ ፍሉይ ኣጋጣሚታት ኣብ መንእሰያት እንዳተጻወትና ከለና ኣብ ኬንያ ከቢድ ነይሩ ተጻወታ توم ودات مسانا تصاوتو زنبرو بفلاي توم اتقعتي بتاع خبيد نيرو اشغيرو منا نيرو شعو ساون كحلفو سلازي قالو ابكورنا فر نفسنا صقيتنتنا كينا تصاوتي انا خاب كسوت هاريمي والدي اشعو قطامي البيترو يراينا سنجالينو يراينا خبيد نيرو تصاوتا يوناس غزو بحال نيرو مسانا يتصاوتو نبري فخلا بقى كساب 9 كلتن دا اصي زيارغا 0-0 نانير خبيت اوتا نيرو شو ابكورنا انا هنا نيرا صوتا نيوناس فرونوسو چفلي اوتي نايرو كينيا تصاوتاي
ጨጎራ ጀሚረን ይልኒ አነ እንጂ ጸዋታ ካልኩ ሲሒቀ እንታይ ጀሚሮም አንተ ብለሎ ፍረነስ ይጨፍሊኦም ቀቲሎም ነይሮም ብለን እዚያ ዝክራው ኣብ ኬንያ ዝነበረና ጸወታ ማለት እዩ ኩዕሶ እግሪ ዓለምና ንከም ጀነራል ጓቱሶ ፓትሪክ ቬራ ዲካኒዮን ሮይኪንን ዝኣመሰሉ ስምዒታውያን ተጻወቲ ርእዩ ሓሊፍ እዩ ምናልባት ናይዞም ተጻወቲ ስምዒት ኣካል ባህሪኦም ክኸውን ይኽእል እዩ ሃብቶም ዋላ እኳ ከም ናይዞም ኣቐዲሞም ዝተገጹ ተጻወቲ ተመሳሳሊ ስምዒት እንተነበሮም ስምዒቱ ግን ካብ ናይ ዘይተሰዓርነት ድሌት ዝተበገሰ እዩ والله سمعت انا كعسو انا بنجمرت سعرت ايفوتني بتوفطري اجي قبزي زبقس كومو مشالو سعر زي مقبال كم سرعه يزحم نرت سعرنا جيبوا ايه سمعت هو حنتي قيح وصيه بسمره مس دندن كنصات مس ما سولا شو نير عركة حلاليخنا أبغى يحوزه هريمي مالك وعروخينا نحن قلتينا بحفشة بدولة فيزيكالو ري خيال عم جمرتات يقول بوتوك بتعم أنا حجي كابتو مالو دبهل تخلا خلتي مهنيات بتمرت بحنساب تلد عزنا تدبلت تخلا خلاي نير في ساعتي ولا نسمرا مسمص أنا مالتي حجي بفولي فيزيكال نفسه مجمرتا تسعرنت ايفوتوني كسعر يبلني كمان اجي كم زهل خنيا يو اميدا بزح غيزه تاشمي كسعر ايدلني اجي انا بزح غيزه ذكره كاب هنصا مسمصانا نا بقي بحر مستسغاغره بيتر ساعه نفصامي فاينال كتشحن 4 انا ابليس نيره اسو قيح بحر نيره اجي ساعه مس يدنقاچو شمانو مستغاچومس بزخورنا عيدي يروحبو ينقاچو ابزيتو አጋጣም ፍጻሜ አፍንጩ ይስበር ሀብቶም ምስዶም ሆለ ሕጂ ካአቱ የሉፍት ሜዳ ሁከት ገብ ማለት ብዙ ሕሳብ ዝራአይ ድሕሪና ነው ሕክምናት ከይዳለካ ግድን ገሊሎም ሕጂ በሐፈሹ ሀብቶም ብቁዕ ተኻላኻላይ ነይሩ ሰዓትቲ ምሳኻ አጋጣም ዕድል ገይሩ ኣብ ሃገራዊት ጋንታ ናይ መንእስያት አንደር 20 ሴካፋ ጌሽና ኬንያ አው ተጣውቶ ፍላይ ሙሽር ዑስማን ዝሰልጣይና ነበረ ሽዑ ጊዜ ግብጻዊ ብጣዕሚ ድንቆ ነይሩ فيزيكالو ولا تيدليتو زي تسعرنتو كابتو مالو تباهل تخلخلت ني ارتراس حدين يروح لك خيل هو هابتو مجمرتا سان چاتن راهونا بيت مرتي بتعمي تحريقو بس سبا حزوني ورا بزو هابتي غيزي شرو مسعرنا هنا تسفا دنوكينا بس يحرق يقاطر نفسه اب كلايكا مستشفى اب هلتا ترخمنالو على ود غانتا نيرو تتخلى حنت قول بس وي بيدي وي كا بوكسادي ورك جاوخا بفلي ذكرو ود غانتا غرب بس اتر حق نبلو ابي كرحق حق لينو قالوا كم زي نورمال مسيرو شو بيدي غرو كاسه تهريمو وانا انا على خاركم من عيد هار من قال زولو بس انا صار يدلني الحق لينو عندي صاحب بفلي ذكرى هابتوم أبشنت شعتنا ميتسعند شعتن كاب كتما كرن ناب أسمرا مش تبوين خص أو دحر ممصو هيوت كتما أسمرا كاب ناي كتما كرن استفالي خوينو كم صون حيو زغلص ناي كرن أسمرا في الليو أب كرن بسرعة يكون أنت اللي متكايدو تمجبو تعرفو قال أب أسمرا قال مسمصاهو كله تجا حدش نجري نعي وناتو مجمرة خب زواتات أنا يمسي مجمرة كاب فلاي خب كرن 9 أنا يمسي كابو أبجد تشوبوليني أما جاكبو ترينينو عرفتو كله أجاب زحلوه ينيرو نحن أخو متاتين فلتنا بكرة هجي قرب كبدي بالنيرو تخونات ناي ممسأنا بسمرة نجنا تتصوتات ترين قرب كبدي بالي هابتوم برهانة أجورا ولا كوا مالها كلابات ستيلا تشيبوليني حيل أير قيب حدن سيد سنتر اللبيس خط صوت انت بقى بزيارة نتصوت الزمن زستمع على لاغانتاغن تشيبولين كم زنبرتي وندحر تمليسو زنتوم زيادة هيوت ناي تشيبوليني
ምክንያቱ ምስ ቺፖሊኒ ነዊሕ ዓመት ተፃዊተ መጀመርታ ነስመራ ዝመፀ ኩላ ምስ ቺፖሊኒ ብጣዕሚ ከም ኣሕዋት ከምቲ ጋንታ ከማን ኣይረኣኹን ቅድሚ ሕጂ እታ ጋንታ ፍቅሪ ዝነበራ ጋንታ ይዝከረኒ ኣብ 2002 ሃገራዊት ጋንታ ክንምረፅ ዝበዝሕ ተፃወቲ ናይ ቀይሕ ባሕሪ እዮም ዝምረፁ ነይሮም ኣብቲ ግዜ ኣብቲ 2002 ግን 2002 ዝበዝሕና ቀይሕ ባሕሪ ማነው ቺፖሊኒ ኢና ነርና ዳርጋ 13 ተፃወቲ ነርና ኣብ ሃገራዊት ጋንታ ናይ ቺፖሊኒ ካብቶም ማለሲ በላዕዩ ክበልዕ ማለት ክልተ ቢያት ባስታ በሊዓ ክልተ ፅሙቅ ጃምቦ ይድስት ሕጂ ብኸማ ንሃፍቶም ፍሉይ ጋንታና ብኸም ኢና ንፈልጦ ሃብቶም ኣብ 2009 ካብ ኩዕሶ እግሪ ጥሮታ ወፂኡ ዕድመ መድፈአን ናይ ብርኪ ማህረምትን ድማ ካብቲ ዓውዲ ንኽርሕቕ ጠንቂ ምእላዩ ከም ዝነበሩ ይገልጽ ኩዕሶ እግሪ ኣብ 2008 የቋሪፀ 2009 የቋሪፀ ዕድመ ደፊና ከምኡ ከዓ ማህረምቲ ናይ ብርኪ ነይሩ ብኡ ምክንያት ኣቋሪፀ ምሲት ሰንተር የቋሪፀ ሃብቶም ጫሙ ድሕሪ ምስቃሉ ናብታ ኩዕሶ እግሪ ዝጀመረላ ከተማ ከረን ተመሊስዩ ናይ ቅድም ክለብ ስቴላ ክዕልም ጀሚሮም ሃብቶም ኣብቲ ግዜ ዝኾነ ዝወሰዶ ናይ ምስልጣን ትምህርቲ ስለ ዘይነበሮም ሃገራዊ ፌደሬሽን ኩዕሶ እግሪ ኤርትራ ብዝወደቦ ስልጠና ኣብ ከተማ ከረን ብጀርመናዊ ኣሰልጣኒ ሚስተር ፊገስ ዝተዋሃበ ስልጠና ምስ ከም ነጋሽ ተኽሊትን ኣሰፋ ኣስመሮምን ዝኣመሰሉ ስድራ ቤት ኩዕሶ እግሪ ኤርትራ ብምዃን ተኸታቲሉ ኣብ 2008 ምስ ወይዘሮ ሱራፊኤል በረኸት ቃል ኪዳን ዝኣሰረ ሃብቶም ብርሃነ ኣብዚ እዋን በዓል ሙቕ ሓዳርን ኣቦ 6 ውሉዳቱን ክኸውን በቂዕሎም ብዘይካዚ ሃብቶም ኣብዚ እዋን ካብ ኩዕሶ እግሪ ከይረሓቐ ምስ ናይ ከረን ክለባት ስቴላን ኣስሙድን እናሰርሐ ኣብ ከተማ ኣስመራ ናይ ሸቐጥ ድኳን ከፊቱ ህይወት ስድራ ቤቱን ዝመርሕ ዘሎ ኣብነታዊ ስፖርተኛ እዩ بارك زغبركم تخطاتلتي لسه سبورت نلوم سومن تحستونا ابزي نزازم زمت السومن بخاله تحستو كساب نرخب سنايقنا